44 ነጥቢ እመነሉ። ኣብ ኤርትራዊ 44 የለን። ዓይነት ሃገር ኣላ። ኩናት ክንደይ ግዜ ተፈጢሩ፣ ምስ ክንደይ ተዋጊኡ፣ ምስ ክንደይ ንመን ኢሉ ነታ መሬት ኤርትራ ተወሊደላ፣ ኣነ ተወለድኩላ፣ ዝዓበኹላ ወላ ኣይትበለና። ኣነ ኣይበላ ኣብ ስደት ዓብላ ትረትኽላ ተወሊደላ ነታ ተወለድኩላ ዓደይ ግን ኣነ ኣይጠማነ ዓደይ በዚኣ እዚኣ ናደይ እዚኣ ኸኒ ሃገር እያ። እዚአን ክልተ ንዓይ ኣይፈላለየን። ንሃገረይ ኣነ ፈትዋ እየ። ነደይ ከኒ ብጣዕሚ እየ ዘፍቅራ። I love you so much, my mom and my country. That's it. My mom and my country the same me. ሓደ ኣካል እየ ንዓይ ደሜ። እመን ነዚ ኣሚንካ ነዚ ጸሊኻ ናብ ደስ በለካ ኺድ ጉዳይ ኣይኮነን። ጽሉል ኣይኮንኩን፣ ሕሙም ኣይኮንኩን። እሰ ይጭረም ዝኾነ ነገር ግበር ብለካ ሰሚ ሓደ ኣካል እየ ንዓይ ደሜ። እመን ነዚ ኣሚንካ ነዚ ጸሊኻ ናብ ደስ በለካ ኺድ ጉዳይ ኣይኮነን። ጽሉል ኣይኮንኩን፣ ሕሙም ኣይኮንኩን። እሰ ይጭረም ዝኾነ ነገር ግበር ብለካ ኣለኹ እብለካ ኣለኹ። ኣነ ብዛዕባ ፖለቲካ ዝፈልጦ ጉዳይ የብለይን። ብሃገረይን በደይን መጣ ንዓይ ኣይፈቱን እየ። ከም ጠጠማዓኑ ኣብ ኩሉ ኣብ ዝኾነ ሕተተለይ ንዓይ ኣብ ዝኾነ ነገር የለኹን። ኣነ ኣብ ዝኾነ ነገር ናጻ እየ። ኣደይን ሃገረ ግን ብፍጥጥ ኣምን ሃገርካ በዚ ትውረር ኣላ እንድሕር ተደምኒ ግን ቀዳማይ ኣነ ንሃገረይ እታ ኣደይ ንዓይ ዝወለደትኒ ዓው ንዓይ ኣደይ ንዓይ ዝወለደትኒ እቶም ኣሕዋተይ ኣብኡ ዘለዉ ክረዳእካ ንዕኦም ነታ ሃገረይ ከድሕን ግን ካብዚኣ ቀዳማይ ብገሳኒ ቦርሳ ኣይሕዝን ሳንጣ እዛ ክዳን እዚኣ ቀዲዳ እያ ከይዳኒ ህይወተይ ባዕ ኣቢላ እያ ከይዳኒ ቀዲዳ እያ ከይድ ቀዳማይ በዚኣ ገለ እዚ ሃገር ዋዛ ከይመስለካ። ሃገር ሲኖም ክንደይ ኩናትን ክንደይ ሽግርን ገይሮም ሪኦሞም እኒኦም ዓመት ሙሉእ። ታዲያ እንታይ ስለ ደለዮም? እንታይ ስለ ደለዮም? ንሃገር ንክምስርቱ እዮም ዓመት ሙሉእ ተፈቲኖም። ብሮ ኤርትራ ዋጋ ኣይተኸፊላ ቀሊል ከይመስለካ። ኣዴኻ ዋጋ ከፊላ ንዓኻ ወሊዳትካ። ሃገር ከ ዋጋ ከፊላትልካ ኣዴኻ። That's it. እመን ኣደይ ንዓይ ክትወልደኒ ክንደይ በቃ ክትመውዳ ንዓይሲ ክንደይ ንዓ ከተውፃኒ ክትመውዳ ዋጋ ከፊላ ኣውፃትኒ ኣደይ ንዓይ ወላዲተይ። ሃገረይ ከኒ ነደይ ሃገረ ኣደይ ከኒ ንሃገረይ ዋጋ ከፊላ በቃ ከምዚ ገይራ ኣምፃትኒ። ነበር ብሮ ክትሕሹ ክትሕሹ ኤርትራ ኩላ ብሓቂ ኤርትራ ክትሕሹ የለን። ፍትሒ ሰላም ናጽነት ዝበሃል ኣብ ኤውሮጳ never ever የለን። ከይትታል ኩላኻ ተመለስ። ህይወትካ ናብራኻ ግበር። ከይትሓምም መፍቶ ጸላኢ ከተኸውን ጽባሕ ኣድጎ መፍቶ ጸላኢ ከተኸውን ጸላኢ ንዓኻ ዝሕጎሰልካ ጸላኢ ንዓኻ ዝነብዓ ንዓኻ ዝብለካ ኣለኹ። ከምኡ ኢና ንገብር ዕላማና ሃሪምና ክብለካ ተገምጢልና ኢኻ ዕላማና ገይርና ሰቡ ጀጋኑ ተባዓት ኣርኢናኩም። እዚ እዩ እቲ ደርኩም ኩላኻ እዚ እዩ ሽጣራ እዩ ንዓለም። እዚኣ ራእያ ከባቢ ዓለም እዚኣ ከባቢ ዘለኻያ ባዕልኻ ትነብረላ ጽባሕ ንጎ እብለካ ኣለኹ።